መርሓባቡ ኒበል ንትሓደሩ፣ መርሓባቡ ኒበል ንትሓደሩ፣ ዒድና መጻ ጉንሖ በኼሩ። መርሓባቡ ኒበል ንትሓደሩ፣ መርሓባቡ ኒበል ንትሓደሩ፣ ዒድና መጻ ጉንሖ በኼሩ። ንከበቱ ብዓዳት ወነባሪ፣ ንከበቱ ብዓዳት ወነባሪ፣ ጽዋርና ኣፍርንጂ ሶተል ወስናሪ። ሰላም ክቡራት ተዓዘብቲ፣ ርሑስ ዒድ ንኹሎም ኣመንቲ ምስልምና ክኾነሎም ንምነ። ከምዚ ትዕዘብዎ ዘለኹም ሎሚ ኣብ ዕዳጋ ጥሪት ኢና ዘለና። ናይ ሎሚ መደብና ጥዑይ ጥሪት፣ ጥዕና ዘለዎ ጥሪት ብኸመይ ኢና ክንገዝኦ ንኽእል፣ እንታይ እቲ መለክዒታቱ፣ እንታይ እዩ መዐቀኒኡ ዝብል መደብ ኢና ሒዝና ቀሪብና ዘለና። ነዚ ጉዳይ እዚ መብርሂ ክህቡና ካብ ሚኒስትሪ ሕርሻ ክኢላታት ኣለዉ ኣብዚ ምሳና። ሕራይ፣ ሽመይ ሄኖክ ገብረህይወት ይበሃል። ኣብ ሚኒስትሪ ሕርሻ ማእከላይ ቤት ጽሕፈት ሓላፊ ኣሃዱ ምርባሕ እንስሳታት እየ። ላዕለዋይ ክኢላ ምርባሕ እንስሳ እየ ኸኣ። የቐንየልና ፍናን። ሽመይ ሮቤል ሃብተማርያም እዩ ዝበሃል። ኣብ ሕርሻዊ ኤክስቴንሽን ሚኒስትሪ ሕርሻ ኣብ ሓለዋ ጥዕና እንስሳ እየ ዝሰርሕ። ሕራይ እምበኣር ሕጂ ኣብ ዕዳጋ ጥሪት ኣስመራ ፓራዲዞ ኢና ዘለና። ሕጂ ሎሚ ክንላለዮ መዲብና ዘለና፣ ንስጋ ዝኾናና ጠለ በጊዕ ከመይ ጌርና ንመርጽ ዝብል ኣርእስቲ እዩ። ዕላማ ናይዚ መደብ ተጠቃማይ ብሉጽ ስጋ፣ ብዙሕ ስጋ ብርትዓዊ ዋጋ ከመይ ጌርካ ትመርጽ ንምልላይ እዩ። ስለዚ መጀመርታ ንሪኦ ብሉጽ ስጋ ወይ ድማ ርትዓዊ ስጋ፣ ብዙሕ ስጋ ክንረክብ እንድሕር ደኣ ኮይና እንታይ እዩ እቲ መለክዒታት ዝብል ኢና ክንርኢ ማለት እዩ። እዚ ኣብ ኣርባዕተ ነገራት ተመርኲስና ኢና ንገብሮ ማለት እዩ። ቀዳማይ ዓሌት ናይታ ጥሪት ንርኢ፣ ካልኣይ ጾታ ናይታ ጥሪት፣ ሳልሳይ ዕድመ፣ ራብዓይ ከኣ ኣካላዊ ኣቃውማን ትሕዝቶን ንርኢ ማለት እዩ። እዚ ሕጂ ብዝርዝር እንዳዘርና ክንሪኦ ኢና። ሕጂ ጾታ ኢና ንርኢ ማለት እዩ። ተባዕታይ ዲና ንደሊ ኣንስተይቲ ምርጫና እዩ። ንኣብነት ሕጂ ኣንስተይቲ እንድሕር ኢልና ኣንስተይቲ ዝወለደት ድያ ዘይወለደት ክንርኢ ክንክእል ኣለና ማለት እዩ። ዝወለደትን ዘይወለደትን ብምንታይ ነለልያ እንድሕር ኢልና ንኣብነት እዚኣ ሕጂ ኣይወለደትን፣ ኣጥባታ ኢና ንፍትሽ። ኦኬ። ዝወለደት እንታይ እዩ፣ ዘይወለደት እንታይ ረብሓ፣ ዝወለደት ከ እንታይ ይጎድላ? ኩሉ ግዜ ኣንስተይቲ በጊዕ እንድሕር ደኣ ክንገዝእ ኮይና ስብሒ ይበዝሓና እዩ ዝበሃል ብልምዲ። ኣየነይቲ እያ ግን ትሰብሕ? ዝወለደት እንድሕር ኮይና ዝያዳ ስብሒ ኣለዋ፣ ካብቲ ቀይሕ ስጋ ይውሕደና ማለት እዩ። ዘይወለደት ተገበርናያ ግን ስብሒ ውሕድ ይብለልና። ጮማ ንደሊ ዲና ወይ ስብሒ ይፈላለዩ። ሕጂ ኣንስተይቲ እንድሕር ደኣ ኮይና ዘይወለደት ተገበርናያ ዝበለጸ። ካልእ ክንሪኦ ዝግባኣና ኸኣ መላእ ከይትኸውን እታ በጊዕ። መላእ ከይትኸውን ከ ብምንታይ ኢና ንሪኦ? መላእ ከይትኸውን ሓሊብና ኢና ነረጋግጽ። ኦኬ፣ ኦኬ። ከምዚኣ ጌርና ሓሊብና ጥባ እዋ። ምናልባት የብላን ክነረጋግጽ ኢና። እዚኣ ሕጂ ምሉእ የብላን። የብላን። የብላን ከማን ገና። ከም ጌርና ንርኢ ማለት እዩ። እዚ ሕጂ ጾታ ማለት እዩ። ተባዕታይ እንድሕር ኮይኑ ኸ? ተባዕታይ ከ እንታይ ኢና ንርኢ? ዝተሰንገወ ድዩ ዘይተሰንገወ? ወይ ተቐጥቀጠ ድዩ ዘይተቐጥቀጠ ክንርኢ ንኽእል ኣለና ማለት እዩ። ዘይተቐጥቀጠ እንተ ደኣ ኮይኑ ብዙሕ ቀይሕ ስጋ ኣለዎ፣ ውሑድ ስብሒ ኣለዎ ማለት እዩ። ንኣብነት ሕጂ ካብዚ ዘይተቐጥቀጠ ሓደ ንምረጽ እሞ፣ እዚ ሕጂ ዘይተቐጥቀጠ እዩ። ኦኬ። ዘይተቐጥቀጠ እዩ፣ ውሑድ ስብሒ ክህልዎ ይኽእል፣ ብዙሕ ስጋ ኣለዎ፣ ልስሉስ እዩ። ዝሓሸ ኮነልና ማለት እዩ። ዝተቐጥቀጠ ክንመርጽ ንኽእል ኢና። ዝተቐጥቀጠ ወይ ድማ ዝተሰንገወ ዝብለካ ዘለኹ ሕጂ ስጋ ይሰብሓና። ብዙሕ ስጋ ክህልዎ ይኽእል እዩ፣ ግን እንታይ ይኸውን? ስብሒ በዝሕ። ቀይሕ ስጋ እንድሕር ደኣ ኮይኑ ምርጫና ኩሉ ግዜ ዘይተቐጥቀጠ ክንሓርድ ኣለና ማለት እዩ። እዚኣ ሕጂ ብዛዕባ እዛ ናይ ጾታ ወዲእና ኣለና። ድሕሪኡ ናብ ዕድመ ክንከይድ ኢና። ዕድመ ኸ ኩሉ ግዜ ንእሽቶን ዓቢ ዕድመ ብዕድመን ይፈላለዩ። ንእሽቶ ተደኣ ኮይኑ ስግኡ ልስሉስ እዩ፣ ብዙሕ ስብሒ ኸኣ የብሉን። ስለዚ ምርጫና እንድሕር ደኣ ስብሒ ድወሓደ ኮይኑ ንእሽቶ ብዕድመ ክንመርጽ ኣለና። ዕድመ ከመይ ጌርና ንፈልጦ? ዕድመ ናይ ኣባጊዕ ስኒ ብምርኣይ ኢና ንፈልጦ። እዚ ታሕተዋይ ስኒ ሸሞንተ ኣስናን እዩ ዘለዎም ኣባጊዕ፣ ኣባጊዕ ይኹኑ ዋላ ጤል። ሕጂ ካብዘን ሸሞንተ ኣስናን መጀመርታ ትሕቲ ዓመት እንድሕር ደኣ ኮይኑ እተን ናይ ጸባ ስኒ ንብለን ሙሉኣት ኣለዋ ስኒ፣ ከይሸረፈ ከይጎደላ ማለት እዩ፣ ከይዓበያ ዩኒፎርም ኩለን ሓደ ዓይነት ደቀቕቲ እየን። እዚ ትሕቲ ዓመት እዩ። ዓመትን ፈረቓን ምስ ገበረ ሓደ ሸሪፉ ንብሎ ሓንቲ ጽምዲ ስኒ ውጽእ እብላ። ስለዚ ተጠቃማይ ዕድመ ናይ ኣባጊዕ ወይ ናይ ኣጣል ከመይ ገይሩ እዩ ዝፈልጥ ኣብ ድብል እንዲና ዘለና ኣስናን ብምርኣይ። ምስ ጠቐስናዮ ትሕቲ ዓመት እንድሕር ደኣ ኮይኑ ኣስናኑ ናይ ጸባ ስኒ ዝበሃላ ዘይሸረፋ ኣለዋ ማለት እዩ። ድሕሪኡ ግን በብኽልተ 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 እንዳወሰኻ እየን ዝኸዳ። ክልተ ስኒ ሓፍ ይብላ ውፅእ ኢለን እዚአን ፍሩያት ይኾና ማለት እዩ። ክልተ ሸረፍ ንብሎ። እዚ 1 ዓመትን ፈረቓን ኣለዎ ክንብል ንኽእል ኢና። ድሕሪኡ ኣርባዕተ ስኒ እንድሕር ዳ ወፂአን 2 ዓመት ገይሩ ኣሎ ማለት እዩ። ሽዱሽተ ስኒ ምስ ወፃ ሓፍ ምስ በላ 2 ዓመትን ፈረቓን፣ ሸሞንቲአን እንድሕር ዳ ማዕረ ኮይነን ዓብየን 3 ዓመትን ፈረቓን ገይሩ ኣሎ ማለት እዩ። ካብኡ ቀፂሉ ግን እንዳተሸርፈ እንዳተሸርፈ እንዳወደቐ ይመፅእ እቲ ስናን ልዕሊ 4 ዓመት ገይሩ ኣሎ ማለት እዩ። ስለዚ ተጠቃማይ ብመንፅር እቲ ንደልዮ ዓይነት ስጋ ካብ ዘይሸረፈ ጀሚሩ ናይ 2 ዓመት፣ ናይ ዓመት ፈረቓን፣ ናይ 2 ዓመት፣ ናይ 2 ዓመት ፈረቓን፣ ናይ 3 ዓመት ፈረቓን እንዳበለ ክኸይድ ይኽእል ማለት እዩ። ብኡ መጠን እቲ ዕድመ እንዳወሰኸ ክብደት ከዓ እንዳወሰኸ ይመፅእ። ስለዚ ብዛዕባ ዕድመ ነዚ ይመስል ማለት እዩ፣ ብስኒ ኢና ንውስን። ሽዑ ራብዓይን መወዳእታን እንታይ ኢና ንገብር? ኣካላዊ ኣቃውማን ትሕዝቶን ናይቲ በጊዕ ንርኢ። ሕጂ ኣካላዊ ኣቃውማ ክንብል ከለና እንታይ እንታይ ኢና ንርኢ? ቀዳማይ ቁመቱ ንርኢ ኣለና። ቁመቱ ክሳዱ ካብዚ ጀሚርና ኩሉ ንርኢ ኣለና። ቁመቱ እንታይ ይመስል ንሪኦ። ሽዑ ሕቖ እንታይ ኢና ንዕቅን? ስፍሓት ናይቲ ዓፅምን ምልኣት ከዓ ሙሉእ ድዩ? ስፍሓት ጥራይ ብኢድና ከምዚኣ ጌርና ንሕዛ። ኣብዛ ዓንዲ ሕቖ እዚኣ፣ ኣብዛ መወዳእታ ብፍላይ ኩላ እዚኣ ከምዚኣ ጌርና መሊኣ ዶ ይመልአትን ስፍሓታ ኸ ብምውድዳር ምስቲ ካልእ ማለት እዩ። ብምውድዳር እዚኣ ንርኢ። ቀፂልና ኮልኮል ንርኢ። ጭራ ኸ ሙሉእ ድዩ ነዊሕ ድዩ እንታይ ይመስል? ትሕዝቶ ኣለዎ ዶ የብሉን? ካብኡ ኣፍ ልብኻ ንርኢ። ማእኸላይ ትሕዝቶ ኣብዚ ከዓ ንርኢ ንኽእል ኢና። በዚ መለክዒ እዚ ጌርና ክንመዝኖ ንኽእል ኢና። እዚ ካብዚ ተበጊስና ሽዕኡ ክብደቱ ማዕረ ክንደይ እዩ እዚ በጊዕ እዚ? ክብደቱ ማዕረ ክንደይ እዩ? ኣብ መወዳእታ ሲ እቲ ተጠቃማይ ካብ እንዳ ስጋ ከይዱ ዝገዝኦ ብኪሎን ኣብዚኣ ዝገዝኦ ሙሉእ በጊዕን ተወዳዲሩ ሲ ትርፊ ክህልዎ ኣሎ ማለት እዩ። ብሉፅ ስጋ ብዙሕ ርትዓዊ ዋጋ ንክኾነሉ እዩ ናብዚ ዝመፅእ ዘሎ። ስለዚ በዚ መለክዒ እዚ ብዛዕባ ሚዛን ከዓ ክሓስብ ክኽእል ኣሎ ማለት እዩ። 20 ኪሎ ዝምዘን በጊዕ ወይ 30 ኪሎ ዝምዘን በጊዕ ሒዝካ ከይድካስ ክንደይ ዋጋ ከፊልካሉ? ኣብቲ እንዳ ስጋ ኸ ክንደይ ምገዛእኻዮ ነርካ? በዚአን ጌርካ ክትርከብ ማለት እዩ። መርሓባ ቡን ይበል ንትሓደሩ፣ መርሓባ ቡን ይበል ንትሓደሩ፣ ዒድና መጻ ጉንሖ በኼሩ። መርሓባ ቡን ይበል ንትሓደሩ፣ መርሓባ ቡን ይበል ንትሓደሩ። ከምዚኣ ክትበሃል ዝጸንሐት፣ እቲ እንስሳ ጾትኡ፣ ዕድሚኡ፣ እቲ ዘለዎ ትሕዝቶ ስጋ መሪጽና ምስ ወዳእና፣ እቲ ቀንዲ ዘገድሰና ዋላ እውን ምስቲ ሰብ ቀጥታዊ ዝኾነ ርክብ ዘለዎ እቲ ጥዕና እንድዩ። ሕጂ ኩሉ ግዜ ክንመርጽ ከለና እቲ ጥዕንኡ ካብታ ርእሱ ጀሚርና ክሳብታ ናይ መጨረሻ እታ ጭርኡ ርኢና ኢና ክንገዝእ ዝግባኣና። ንኣብነት ሕጂ ብርእሲ እንተ ደኣ ጀሚርና ኣብ ከባቢ ዓይኒ ዝኾነ ይኹን ጸረርታ ናይ ኣፍንጫ፣ ኣብ ከባቢ ኣፎም ዝኾነ ናይ ምልክታት ናይ ልዛይ ከም ደየለ ርኢና ክንገዝእ እዩ ዝግባእ። ምኽንያቱ ጸረርታ ናይ ኣፍንጫን ኣብ ኣፍ ዝርከብ ልዛያን ናይ ዝተፈላለዩ ካልኦት ዓይነት ቫይረስ ከምኡ ድማ ናይ ምልክታት ናይ ቲቢ ክህሉ ስለ ዝኽእል ናይቲ ጥዕና ናይቲ እንስሳ ጥራይ ደይኮነ እውን ነቲ ናቱ ስጋ ብምብላዕና ንሕና ተለከፍቲ ናይቲ ሕማም ክንከውን ስለ ንኽእል እቲ ዘሎ ምልክታት ብፍላይ ከም ዝኽብለካ ጽናሕኹ እቲ ናይ ከባቢ ኣፍን ኣፍንጫን ዘሎ ካብ ጸረርታ ነጻ ክኸውን ይግባእ። ከምኡ እውን ዝኾነ ይኹን ካልእ ማህረምቲ ወይ መድመይቲ ከም ዘይብሉ ኣረጋጊጽና ክንገዝኦ እዩ ዝግባእ። ምኽንያቱ እቲ ስጋ ክብከል ስለ ዝኽእል፣ ኣብ ጸልማት ክጓዓዙ ከለዉ ወይ ገለ መራት ሓጺን ገለ ክሃርሞም ስለ ዝኽእል ካብ ዝኾነ ይኹን ማህረምቲ ነጻ ከም ዝኾነ ኣረጋጊጽና ኣብቲ ከባቢ ርእሲ ዘላ ማለት እዩ እዚኣ። ብድሕሪኡ ውርድ ምስ በልና እቲ ሓፈሻዊ ኣቃውመአን ካብ ዘይሕንክሳ ክኾና ኣለወን። እቲ ናተን ኣቃውማሲ እቲ ንቡር ኣካይዳ ክኸዳ ኣለወን። ከነንቀሳቕሰን ኣለና። ምኽንያቱ ሕጂ ዝበዝሐ እዋን እንታይ ይገብርወን ረኣየን ክብሉኻ ይሃርምወን ገለ እሞ ሕጂ ንስኻ ኣብኡ ከለኻ እቲ ብሓፈሻዊ ጥራይ ኣረኣእያ ትኸይድ። ሕጂ ባዕልኻ ክትርእየን ኣለካ ከመይ ይኸዳ ኣለዋ። ዋላ ምስ ተንከፍካየን ገለ እየን። ሕጂ ንኣብነት እዚ ረኣዮ ካልም እዩ ዘሎ፣ ከምዚ ህዱእ እዩ ዘሎ። ገሊኦም ነርቨስ እዮም። ሕጂ ነርቨስነስ፣ ቁጥዐ፣ ኣዝዩ ቁጥዓት እንተ ደኣ ኮይኖም ካብ እቶም ንስከፈሎም ዓይነት ምልክታት ሕማም ስለ ዝኾነ ኩሉ ግዜ እቲ ናቶም ህድኣት እውን ወሳኒ ስለ ዝኾነ ኩሉ ሻዕ ክንፍትሾም ኣለና። ካልእ መንፋሕቲ እዩ። መንፋሕቲ ፈጺሙ መንፋሕቲ ክህሉ የብሉን። ምኽንያቱ እቲ ከምዛ ክብለካ ጸንሐ እቲ ዝምገብኦ መግቢ ተራ ስለ ዘለዎ እቲ ኣቃውመን መንፋሕቲ ዘይብሉ ክኾን ኣለዎ። ክሳብ ገዛ ትበጽሕ እውን ኣብ መንጎ ክሞቱኻ እውን ስለ ዝኽእሉ፣ ምኽንያቱ እንተ ደኣ ከብዲ ተነፊሑ ሃልዩ ናብ ሳምቡእ ይደፍእ እሞ ሳምቡእ ናይ ምንቅስቓስ ዓቕሚ ስኢኑ ክሳዕ ገዛ ዝበጽሑ ክሞቱኻ ስለ ዝኽእሉ ኣብ መንገዲ ካብ መንፋሕቲ ነጻ ክኾኑ ይግብኦም። ድሒሩ እቲ ከባቢ ጭረአን እዩ። ከባቢ ጭረአን ከባቢ መቐመጭአን ዘሎ ካብ ውፅኣት ካብ ዝኾነ ይኹን ደይንቡር ፈሳሲ ጸረርታ ነገራት ሕጂ ዝረአዮ እዚ እቲ ንቡር ዓይነት ቀልቀል እዩ። እዚ ከምዚ ዓይነት ከውፅኣ ክእል ኣለዎ። እንተዘይኮይኑ ኣዝዩ ከምዚ ናብ ማይ ዝኸደ ዓይነት ውፅኣት ፈሳሲ ነገራት ክዕዘብ እንተ ደኣ ጀሚርና ንጥዕናና፣ ምኽንያቱ ብድሎት እዩ ዝብላዕ እቲ ጨጎራ። ሓደ ሓደ ግዜ እውን ዳርጋ ብዙሕ ሓዊ ከይሃረመ ዋላ ክትሓጽቦ ከለኻ በዚ ናይ ኢድና ከፋት ከፋት ኣቢሉ ክሓልፈካ ስለ ዝኽእል እቲ ሕማም ጸረርታ ወይ ዝኾነ ዓይነት ናይ ውፅኣት ምልክታት እንተ ደኣ ርኢና ክነወግዶ ወይ ከይገዛእናዮ ክንገድፎ ይግባእ ማለት እዩ። ሕጂ ዝበዝሓ ኣብዚ ዘለዋ እቶም ሓረስቶት ንቑሓት ስለ ዝኾኑ ብተደጋጋሚ ጥዕነአን እውን ስለ ዝከታተልወን እቲ ተርእዮታት ናይ ሕማም ወይ ምልክታት ናይ ሕማም ኣዝዩ ኣዝዩ ውሑድ እዩ። ግን ኣብ ገለ ሕልፍ ሕልፍ ኢልካ ኣይሰኣንን እዩ፣ ክንርኢ ክንፍትን ኢና። ሕጂ ንኣብነት እዘን ሕጂ ክንሪአን ዝጸናሕና ዝበዝሓ ጥዕነአን ዳርጋ ምሉኣት እየን። ብፍላይ ኣብዚ ክንሪኦም ዝጸናሕና ኣዝዮም ከምዚ ጥዕንኦምስ ደሓን ይመስሉ። ሕጂ ሕልፍ ሕልፍ ኢልና ክንርኢ ክንፍትን ኢና። እዚ ሕጂ ከምዛ ክብለካ ዝጸናሕኩ ምልክታት ናይ ሰዓል ኣለዋ። እቲ ጸረርታ እውን ይረአ ኣሎ። ኣብ ነብሳ እውን እቲ ዘለዋ ሓፈሻዊ ስዕል ኣላ። እዚ እውን ሓደ ምልክት እዩ። እቲ ድምፂ ሰሚዕኻ እውን በዚ ከተላልያ ትኽእል ኢኻ። ዓቢ ምልክት እምበር ሕጂ እዚ ዋላ ካብተን ካልኦት እንተ ደኣ ርኢናያ እቲ ዘለዋ ሓፈሻዊ ኣቋማዊ ወይ መልክዕ ዕብር ኢላ ኣላ። ሰዓል ኣሎ፣ ጸረርታ ናይ ኣፍንጫ ከምኡ እውን ናይ ኣፍ ኣሎ፣ ተደጋጋሚ ሰዓል ኣሎ። እዚ ሕጂ ካብቲ ክንብሎ ዝጸናሕና ምልክታት ናይ ሕማም እዩ። ሕጂ እስከ ንኣብነት እዚ ስሩይ እዩ፣ ድምፂ እውን ንሰምዕ ኣለና። በዚ ኣጋጣሚ እዚ መደብ እውን ሓረስቶት ይከታተልዎ ኣለዉ እንድዮም። ሓረስቶት እንታይ እዮም ክገብሩ ዘለዎም? ጥዕና ዘይብላ ጥሪት ንኸየምፅኡ እንታይ መልእኽቲ ተመሓላልፍ? መጀመርታ እቶም ሓረስቶት ክገብርዎ ዝግብኦም እቲ ኣይዞሌሽን ንብሎ እቲ ምንጻል ክፍለያ እዩ ዘለወን ጠቕሊለን ካብተን ዘለዋ። ምኽንያቱ መጀመርታ ነተን ዘለዋ ብዝሒ ናይተን ጥሪት እየን ዝልክማልካ ዘለዋ። ምኽንያቱ ሎሚ እዚኣ ሓሚማትካ ኣላ፣ ጽባሕ እቲኣ ክትለግባ እያ፣ ድሕሪኡ እቲኣ ጠቕሊለን ሰብ ምስ ሓማኻ ቤተ ደልየ ክሳራ ክትኣቱ ኢኻ። ካልኣይ ናይቲ ጥዕና ናይቲ ሕብረተሰብ ክትሓስብ ክትክእል ኣለካ። ምኽንያቱ እስኻ ሓንቲ በጊዕ ኢኻ ክትሸይጥ ኣብዚ መጺኻ፣ ነዚኣ ግን ስድራ እዮም ክበልዕዋ። ስለዚ ካብኣ ሕማም ስለ ክሓልፎም ዝኽእል እታ መጀመርታ ክገብርዋ ዝግብኦም፣ እዚ እውን ብትምህርቲ እውን ስለ ዝወስድዎ እቶም ሓረስቶት ከምዚታት ዓይነት ምልክት ዘለወን ኩሉ ሻዕ ክንጸላ እዩ ዝግብአን ካብተን ዘለዋ ህርድ። መርሓባባ ኒበል ንትሓደረ፣ መርሓባባ ኒበል ንትሓደረ፣ ዓረፋ መጸተ ጉንሖ በኼረ። መርሓባቡ ኒበል ንትሓደሩ፣ መርሓባቡ ኒበል ንትሓደሩ፣ ዒድና መጸ ጉንሖ በኼሩ። ግንሖ እሎም ንኣይሽ ልቦም ጻዕዳ ሰሊም፣ ግንሖ እሎም ንኣይሽ ልቦም ጻዕዳ ሰሊም፣ እግል ግዋሬሆም ልብሎ መዓየዲን፣ መድሓር ዋልዴን ነስኦ እንዴ ልብሎ ኣሚን። ኣፉኩም ድርስሰ፣ መጽዓንኩም ወድንሰ፣ ኣፉኩም ድርስሰ። ሕጂ ንሪኦ እቲ ሓፈሻዊ መሕረዲ እንታይ ክመስል ኣለዎ፣ ምስ ተሓረደት እውን ኣብ ውሽጢ እቲ ዝሓረድናዮ ስጋ እንታይ ክመስል ኣለዎ ወይ እንታይ ተኾይኑ እዩ ንኽብላዕ ወይ ሰብ ንኽጥቀመሉ ሲ ብቑዕ ዘይኮነ እንታይ እዩ ክንርኢ ኢና። ብሓፈሽኡ ክትረአ ከላ እዚኣ ግን ሕጂ ደሓን እያ ዘላ። ሕጂ እቲ ፖስት ሞርተም ዝበሃል ብናይ ክኢላ ምርመራ ናይ ስጋ ኣብ እንዳ ማሕረዲ ዝሰርሕ ዮናን ሓደ ብሓደ ኣብ ኩሊት፣ ኣብ ጸላም ከብዲ፣ ኣብ ልቢ ከምኡ እውን ኣብ ሳምቡእ ከምኡ እውን ብሓፈሽኡ ኣብቲ ስጋኣ እንታይ እንታይ ምልክታት እንዳረኣና ኢና ነታ እንስሳ ብቕዕቲ ንምብላዕ ኢልና ክንውሰና ዮናን ክብርሃልና እዩ። ብሓፈሽኡ ግን እታ በጊዕ ብጥዕናኣ ደሓን እያ ትመስል። ሕጂ እቲ ዝርዝራዊ መግለጺ ኣብ ውሽጢ በብሓደ እንዳኸፈትና ኣብ ጸላም ከብዲ፣ ኣብ ኩሊት በብሓደ ክንርኢ ኢና። እዚኣ እታ ልቢ እያ። እዛ ልቢ ካብቲ ኖርማል ናይ ልቢ ኣቃውማ እንታይ ፍልልይ ኣለዎ? ወይ ከዓኒ እቲ ሽፋና ከመይ ምስ ነብሳ ለጊቡ ኣሎ ድዩ የለን? እቲ ውሽጣዊ ክፋላታ ኸ? ምኽንያቱ ኣብ ልቢ ብብዝሒ እንታይ የጋጥመና መሲልኩም? መስማር በልዓ ወይ ኣብ ሳዕሪ ዝጸንሑ ማይክሮ ኦርጋኒዝምስ ኣለዉ። እሶም እውን ኣብ ልቢ ኣትዮም ዝኾነ ለቆታ ድመስል ፈሳሲ፣ ከምዚ ማይ ድመስል ፈሳሲ ክጸንሓና ይኽእል። ወይ ከዓኒ እታ ልቢ መስማር ወይ ሳዕሪ ምስ መግቢ እቲ እንስሳ ምስ በልዖ ኣብ ውሽጢ ስለ ዝቕኒ ነቲ ውሽጣዊ ክፋላት ናይ ልቢ ይኹን ብደጋዊ ክፋላት ናይ ልቢ ናብ ጻዕዳ ሕብሪ ይቕይሮ ወይ ከዓ ናብ ምጉላዕ ዓይነት ይቕይሮ። ከምዚ ዓይነት ብዓይንና ክረአ ዝኽእል ምልክታት ምስ ንርኢ እዚኦም ብግቡእ ኣገባብ ክንጉሕፎም ጥራይ ዘለና ክብልዑ ተመራጺ ይኾኑ። ምኽንያቱ ኣብ ጥዕናና ዓብዪ ሳዕቤን ስለ ዘለዎም። እዛ ከብዲ ሕጂ ብዙሕ ዓይነት ሕማማት እያ ክትርከባ ትኽእል። ምኽንያቱ እቶም ፓራሳይት ኣብዚኦም ክጸንሑና ዝኽእሉ ጽግዕተኛታት ኩሎም ማለት እዩ። እቶም ፓራሳይት ንበሎም ወላ እቶም ሲስት ንብሎም ኣብዚኦም ክርከቡ ጽናሕ። ሕጂ ቅድም ተቐዳዲምና እዛ ኣብ ገዛና ክንገብራ ዝግባኣና እዛ ከብዲ እዚኣ ንቡር ሕብራ ናብ ዳርክ ብራውን ክትኸውን ኣለዋ፣ ወይ ከዓ ሓመዳዊ ዝመስል ሕብሪ ክህልዋ ኣለዎ። ቅርጻ ከዓ ነዚ ይመስል። ሕጂ ኣብዚ ደጋዊ ቅድሚ ምኽፋትና ኣብ ደጋዊ ትርኢታት ርኢና እዛ ከብዲ ዝኾነ ጻዕዳ ጻዕዳ ነጠብጣብ ምስ ዝህልዋ ወይ ዝኾነ ንዓና ደስ ዘይብለና ሕብሪ ድሕር ቀይራ ኮይና፣ ናብ ጻዕድው ዝበለ ሕብሪ ድሕር ቀይራ ኮይና፣ ወይ ከዓ ሕበጥ ዝመስል ድሕር ርኢና፣ እዚ ዝኾነ ጸገም ከም ዘለዋ ምልክት ስለ ዝህበና ዘሎ ነታ ከብዲ ክንውግና ኣለና ማለት እዩ። ሳምቡእ እያ እዚኣ ሕጂ። ሳምቡእ ሕጂ እቲ ንቡር ሕብራ ከምዚ ንሪኦ ዘለና እዩ። እቲ ንቡር ሕብራ ናይ ሳምቡእ ከምዚ ንሪኦ ዘለና እዩ። ሕጂ ኣብ ሳምቡእ ብብዝሒ እንታይ ከየጋጥመና ንስከፍ መሲልኩም? ቲቢ። ጥዕና ናይታ እንስሳ ንኽንፈልጥ እዚኣ ሳምቡእ እቲ ሕብራ እዚኣ ኣጋጣሚ ጽብቕቲ ሳምቡእ እያ ዘላ። ዳህሲሰ ርእያ ዝኾነ ዝደረቐ ወይ ከዓ ንዓይ ኮምፎርት ዘይስምዓኒ የለን። ኩሉ ግዜ ሳምቡእ ምስ ዳህሰስካያ ከምዚ ስፖንጅ ዓይነት ክሳይ ዘለዋ እቲ ጥቕጣ ቢልካስ ይምለስ ማለት እዩ። እቲ ዲያፍራም እቲ ናታ ኣየር ሳክ ማለት እዩ። ሕጂ ኣብ ሳምቡእ ኩሉ ግዜ እንታይ ኢና ምልክታት ከጋጥሙና ዝኽእሉ ደይንፈልጦም? ቲቢ። ሕጂ ንኣብነት ቲቢ ክንብል ኮልና እታ ሳምቡእ ብምልእታ ተረፋቲታ ናብ ደቂቕ ደቂቕ ተደቂቓ ጸንሓና። ከምዚ ዓይነታት ምልክታት ምስ ንርኢ ናይ ቲቢ ክኸውን ኢልና ስለ ንጥርጥሮ ብዝተኻእለ መጠን እታ ሳምቡእ ትጓሓፍ። ምናልባት እውን ኣብቲ ናይ መሰናግለ ውሽጣዊ ክፋል ናይቲ መሰናግለ እታ ሳምቡእ ተደኪናትሉ ትጸንሕ። ኣብኡ እውን ናብኡ ልሒሞ ይኸውን ቸክ ጌርና ሽዑ ኣብኡ እውን እንድሕር ጸኒሕና እታ ብምልእታ እታ በጊዕ ሓሚማ ኣላ ኢና ንብል ዘለና ማለት እዩ። ሕጂ ቲቢ ከዓኒ ኣብ ጥዕናና ማዕረ ክንደይ ሓደገኛ ምዃኑ ኩላትና ኣይንስሕቶን ኢና። ስለዚ ኣብ ሳምቡእ ቀዳሚ ቸክ ንገብር ከምዚ ማለት እዩ። መርሓባ ቡን ይበል ንትሓደሩ፣ መርሓባ ቡን ይበል ንትሓደሩ፣ ዒድና መጻ ግንሖ በኼሩ። መርሓባ ቡን ይበል ንትሓደሩ፣ መርሓባ ቡን ይበል ንትሓደሩ፣ ዒድና መጻ ግንሖ በኼሩ። ንከበቱ ብዓዳት ወነባሪ፣ ንከበቱ ብዓዳት ወነባሪ፣ ጽዋርና ኣፍረንጂ ሶተል ወስናሪ፣ ልባስ ንሱፍ ኻሊ ወፍሬ ነፋሪ። መጀመርያ ርሑስ ዒድ ኣል ኣድሓ ይግበረልና። ናብዚ ናባይ ንምጻኹም ንሚኒስትሪ ዜናን ንሚኒስትሪ ሕርሻን ኣቐዲመ የመስግን። ንምሳይ ዝወዓልኩም ኣብዚን ክቡራት ወለደይ፣ ክቡራት የሕወተይ ኣብ ጎነይ ዘለኹም ብጣዕሚ የመስግነኩም። ሎም መዓልቲ ምስ ሚኒስትሪ ሕርሻን ምስ ሚኒስትሪ ዜናን ከድና ኣብ ዕዳጋ በጊዕ ክንገዝእ ንዒድ ኣል ኣድሓ ዝኾነና ጥዕንኡ ዝተሓለወ በጊዕ፣ ጥዑይ በጊዕ፣ ዋላ ሓንቲ ጉድለት ዘይብሉ፣ ስግኡ ዝበለጸ፣ በቶም ዝወሃበና ነበረ ብናይ ሕርሻታት ክኢላታት ብጣዕሚ ጽቡቕ በጊዕ፣ ንዒድ ኣል ኣድሓ ዝኸውን በጊዕ ገዚእና መጺና። ናብ ገዛና እውን መጺና። ኣብዚ እውን ብጽቡቕ ኩነታት፣ ብጽፈት። በዚ ኣጋጣሚ ብጣዕሚ የመስግን። ምሳይ ምውዓልኩም ምስጋና ይወሰን የብሉን። በዚ ኣጋጣሚ ንመላእ ህዝቢ ኤርትራ ርሑስ ዒድ ኣል ኣድሓ ይግበረልና። ኣብ ምክልኻል ኣሕዋትና ዝርከቡ ርሑስ ዒድ ኣድሓ ይብል። የቐንየለይ፣ ብጣዕሚ የመስግን። ብስሚላህ፣ ኣልሓምዱሊላህ፣ ሰላቱ ወሰላም ዓላ ረሱሊላህ። ኣልሓምዱሊላህ፣ ዒድ መዓልቲ ዒድ ኣድሓ፣ ኩሉ ዓም ወኣንቱም ብኼር ንብል ንኩሎም ኣመንቲ ምስልምና ኣብ ሃገር ውሽጢ ሃገር ዘለና ዘለኹምን ኣብ ደገ ዘለኹምን ከምኡ እውን ኣብ ምክልኻል ዘለኹም ኩሎም ኣሕዋትናን ኣሓትናን እንኳዕ እዚ ኣብቅዓና ንብል። ኣልሓምዱሊላህ፣ ዒድ ኣድሓ ከምዚ ሎማዓንቲ ርኢናዮ ዘለና ሚኒስትሪ ዜናን ሚኒስትሪ ሕርሻን ተሓባቢሮም ሓደ ዓቢ ዝኾነ ክንመሃረሉ ዝግብኣና፣ ክንገዝእ ከለና ክንፈልጦ ዝግብኣና ብዙሕ ነገራት ኣርእዮምና ኣለዉ። ዋላ ካብ ኣገዛዝኣ ኣትሒዝካ፣ ካብ ኣተሓራርዳ ኣትሒዝካ፣ ካብቲ ኩሉ ክጸፍፍ ዝግብኦ ነገራት ንጥዕናና ዝኸውን ነገር ብኸመይ ከም ንኣልዮ፣ ብኸመይ ከም ንምግቦ፣ እንታይ ክንጥቀም ከም ዘለና ሓደ ብሓደ ስለ ዘርኣዩና መጀመርያ ንዖም ከመስግኖም እፈቱ። ምኽንያቱ ብዙሕ ነገር ከየስተባሃልናዮ ሲ እንታይ ወላ ሓበሻ ካብ ሓሚምካ ሕክምና ሲ ተኻናኺንካ ጥዕና። ንሕና ከዓኒ ካብ ከይበልዓናዮ ከለና ክንገዝኦም ከለና ርኢና ጥዑይ ዝኾነ ንዓይንኻ ደስ ዘብል፣ እንደገና ኣብ ገዛ ሓዲድካዮ እውን ኩሉ ዝዓግበሉ ክኾነልካ ደስ ይብለካ። ንሕና ክንገብሮ ዝግብኣና እንታይ እዩ? ጥዕና ዘለዎ እንስሳ ሓሪድና ክንበልዕ ከም ዘለና። ንሕና ከዓኒ ብተኻልና መጠን ተገደስና ኣብ ገዛና እንታይ ጥዕና እንታይ ሕማቕ ኣለዋ ኣገዲስና ቀዲምና ተሓባቢርና ርኢና እቲ ጉዳይ ንነብስናን ንደቅናን፣ ንጥዕናና ክንብል ንነብስና ክንብል ነቲ ሓጎስና ሙሉእ ሓጎስ ምእንቲ ክኾነልና ተገዲስና ክንገዝእ ይግብኣና። ካልእ ሰብ እውን ከምኡ ገይሩ እቲ ተማሂርና ዘለና ኣብ ግብሪ ከውዕሎ እምነ። ኣጋጣሚ ግንቦት ምቅርራቡ ብምዃኑ እቲ ዒድና እውን ንሕና ዝያዳ ሓጎስ ድርብ ሓጎስ ፍሉይ ይገብሮ። ስለዚ ዮሃና ንብል ንህዝቢ ኤርትራ ብሓፈሻ ኣስመራ ኣብ ኤርትራ ይኹን ኣብ ደገ ዘሎ ብሓባር ርሑስ ዒድን ርሑስ በዓል ናጽነትን እብል ንኹሉ ኸዓ ካብ ልቢ የመስግን። ብስሚላህ ራሕማን ራሒም። ብስሚላህ ኣልሓምዱሊላህ ሰላቱ ሰላም ዓላ ረሱሊላህ ሰለላሁ ዐለይሂ ወሰለም። እዚ ብሚኒስትሪ ዜናን ብሚኒስትሪ ሕርሻን ክግበር ዝወዓለ ብጣዕሚ እቲ ኣስተምህሮ ኣነ ኣብ እታ መደብ እቲኣ ፍረ ጻዕሪ ትብል መደብ ኩላ ግዜ ይከታተላ እየ። እዚ ዝሓለፈ ኩላ ግዜ ናይ ብኣውደ ኣመት ይኹን ኣብ ዒድ ዘመሓላልፍዎ ዘለዉ ትምህርታዊ ሓዘል ብጣዕሚ እዚ ናይ ሎማዓንቲ ክንሪኦ ዝወዓልና፣ ፈጺምካ እታ ሽሙ ክትገልጾ ዘይትኽእል እቲ ኣመሃህራ ብጣዕሚ ዘዕግብ ነይሩ። ኩሉ እቲ ፍልጠት ድማኒ፣ ብሓፈሻ እቲ ሰብ ነቂሑ ንክኸዶ ከምቲ ክብልዎ ዝጸንሑ ኣሕዋተይ ኣብ እቲ ሃይማኖት ዋላ ኩላ ግዜ ምስ ሃይማኖት ተኣሳሲሩ እዩ ዝኸይድ። ኣብቲ እምነት እውን ክትሪኦ ከለኻ ኣነዛፈቱ ሚነል ኢማን ይብል። በርከስ እቲ ጽሬት፣ ካብ ጽሬት ተበጊሱ እዩ ኩሉ ነገራት ንጥዕናኻ ሕልው ዝገብረካ ማለት እዩ። ሕጂ እቲ ክወሃብ ዝወዓለ ኣስተምህሮ ብጣዕሚ ከይመስገንኩ ኣነ እውን ክሓልፍ ኣይደልን። ኣሕዋተይ፣ ብምኽንያት ዒድ ኣልኣድሓ ኣልሙባረክ ብምዃኑ ከዓኒ እዚ ነገር እዚ ድርብ ሓበን ይስምዓኒ፣ ንኹሉ ነገራት የሐጉሰካ ማለት እዩ። በዚ ኣጋጣሚ ዮሃና ርሑስ ዒድ ኣልኣድሓ፣ ዒድ ኣልሙባረክ፣ ኩሉ ዓም ወኣንቱም ብኼር ብል። መርሓባ ቡን ይበል ንትሓደሩ፣ መርሓባ ቡን ይበል ንትሓደሩ፣ ዒድና መጻ ግንሖ በኼሩ። መርሓባ ቡን ይበል ንትሓደሩ፣ መርሓባ ቡን ይበል ንትሓደሩ።